ሻሎም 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 ቤተሰብ እግዚአብሔር አምላክ ቅዱሳን ህዝብ አምላክ ሕሪ ወለዶ ናይ መንግስት ክህነት እግዚአብሔር ዝባርኮ ህዝቢ እግዚአብሔር አምላክ ስሙ ዝተባረከ ይኹን ጽቡቃት ክብርና አምላክ ይኹን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ኣንሓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ክብርና አምላክና ይኹን ሎም ንካፈሎ ቃል ካብ ውሉድ ንላዕሊ እግዚአብሔር እንታይ ክገብረና ይኽእል ድብል እዩ ካብ ውሉድ ንላዕሊ እግዚአብሔር እንታይ ክገብረና ይኽእል ሕቶ እዩ መልስ ናይ ድማ ምንም ክገብረና ኣይክእልን እዩ ዝብል እግዚአብሔር አምላክ ካብ ውሉዱ ምዃን ንላዕሊ ምንም ነገር ካልእ ክገብረካ ኣይክእልን እዩ ምኽንያቱ ውሉድ አምላክ ማለት እንታይ ማለት ምዃኑ እንተ በሪሁልካ ውሉድ አምላክ ማለት እንታይ ማለት ምዃኑ እንተ ተገሊጹልካ እግዚአብሔር ካብዚ ነገር ዝንላዕሊ ምንም ክገብረካ ከም ዘይክእል ኢኻ ትፈልጥ አምላክ ክገብረልና ዘለዎ ነገር ኩሉ ክሳዕት ናይ መጨረሻ ገይርዎ እግዚአብሔር ክሳዕ ውሉዱ ገይሩና እዩ ለዕልህ እግዚአብሔር ምንም ክገብረና ኣይክእልን እዩ እቲ ክትኮኖ ዝግበአካ ኩሉ ኮንካ ኢኻ መጽሐፍ ቅዱስ ከምዚ ይብል ቀዳማይ ዮሐንስ ምዕራፍ 3 ጥቕሲ 1 ረአዩ ውሉድ አምላክ ክንበሃል እቲ አቦ ከመይ ዝበለ ፍቕሪ ሃበና ከም እውን ኢና ስለዚ ከዓ ዓለም ንዕኡ ኣይፈለጠቶን እሞ ንዓና እውን ኣይትፈልጠናን ኣቱም ኣሕዋት ርአይ ኢሉ ውሉድ አምላክ ክንበሃል እቲ አቦ ከመይ ዝበለ ፍቕሪ ሃበና ክሳዕ ውሉዱ ንኸውንስ እንታይ ዓይነት ፍቕሪ ይሂቡና እቲ ዝገርም ልክዕ ከምኡ ኸ ኢና ኢሉ ከምቲ እግዚአብሔር ብዓብ ፍቕሪ ዘፍቀረናስ ልክዕ ከምኡ ኢና ከምቲ ክሳዕ ውሉዱ ክንከውን ዝባሃገና ልክዕ ከምኡ ኢና ነገር ግን ካብዚ ንላዕሊ እንታይ ኢኹም ትጽበዩ ዘለኹም ካብዚ ንላዕሊ እንታይ ኢኹ ትጽበዩ ዘለኺ በዚ ልብኺ ዘይዓረፈ በዚ ዘይሰሓቂ ብምንታይ ክስሕቂ ኢኹ ትጽበዩ ዘለኺ I'm sorry እግዚአብሔር ብምንም ነገር ካብዚ ንላዕሊ ክሕጉሰኪ ይክእልን እዩ እግዚአብሔር ብምንም ነገር ካብዚ ንላዕሊ ክሕጉሰካ ይክእልን እዩ ውሉዱ ገይሩካ እዩ ንዝኾንካዮ ኣዒንትኻ ይከፈት ሽዑ ኣብ ናይ ሓጎስ ዓለም ክትመላለስ ኢኻ ስለዚ እኳ እዩ ጳውሎስ ተስፋ ጽዋዓኹም እንታይ ምዃኑ መታን ክትፈልጡ ኢሉ ሃሌሉያ ኣዒንቲ ልቦናኹም ክኽፈት ኢሉ ሃሌሉያ ሪኢኹም ኣዒንቲ ልቦናና ክኽፈት እጽልየልኩም ኣለኹ ተስፋ ጽዋዓኹም ሃብቲ ርስቱ ኣብ ቅዱስን እንታይ ምዃኑ መታን ክትፈልጡ ኢሉ ኣይገርመኩምን ኣባና እንታይ ርስቱ ነዚ ንኽንፈልጥ ኣዒንትና እንተተኸፊቱ ተወዲኡ ጉዳይ ብሕጂ ተግረምርሙ ዘለኹም ብሕጂ ትልምሉ ዘለኹም እኮ ኣባኹም ዘሎ ርስቲ ኣምላኽ ስለ ዘይትፈልጥዎ እኳ እዩ ኣባኹ ዘሎ ርስቲ ኣምላኽ ስለ ዘይትፈልጥዮ እኳ እዩ መን ምዃንክ ስለ ዘይትፈልጥ እኳ ኢኺ ክሳብ ሕጂ ኣብ ናይ ተስቤት ዓለም ኣብ ናይ ተስፋ ዓለም ትነብር ኣለኺ ሎሚ ካብ ናይ ተስፋ ዓለም ውጪ ሎሚ ካብ ናይ ተስቤት ዓለም ውጪ ሎሚ ኣብቲ ዝኾንክዮ ክውንነት እተዊ ኣብኡ ድማ ብናይ ሕጂ እምነት ምንባር ጀምሪ ክትኮንዮ ዝግበአኪ ኮንኪ ኢኺ ውሉድ እቲ ኩሉ ዝኽእል ኮንኪ ኢኺ ውሉድ እቲ ኩሉ ዝኽእል ኮይነ መጽሐፍ ቅዱስ ከምዚ ኢሉሎ ኣብ ወንጌል ዮሐንስ ምዕራፍ 1 ጥቕሲ 12 ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ አምላክ ክኾኑ መሰል ሃቦም ንሳቶም ከዓ ካብ አምላክ እምበር ካብ ደም ወይ ካብ ፍቓድ ሥጋ ወይ ካብ ፍቓድ ሰብኣይ ዘይተወለዱ እዮም ሪኢኹም ውሉድ አምላኽ ካብ ሰብ ዝወፀ ዘርኢ ዘይኮነ ካብ እግዚአብሔር ዝተረኸበ ዘርኢ እዩ ሃሌሉያ ብኻልእ ኣዘራርባ ካብ አምላኽ ስለ ዝተወለደ ልክዕ ንኣምላኽ ይዝመስል ካብ ንኣምላኽ ምምሳል ንላዕሊ እንታይ ኢኹም ትደልዩ ዘለኹም ካብ መልክዑ ምርካብ ንላዕሊ እንታይ ኢና እንደሊ ዘለና ኣነ ካብቲ ዝኸበረ ምንጪ ወፅየ ካብ ምባል ንላዕሊ እንታይ ትደልዩ ኣለኺ ምንጭኺ እግዚአብሔር ኮይኑ እዩ ምንጭኻ እግዚአብሔር ኮይኑ እዩ ሪጆይስ ኣዝኹም ተሓወሱ ደስ ይበልኩም ባህ ይበልኩም ስለዚ ፊልጵ 4:4 ብጎይታ ኩሉ ግዜ ተሓጎሱ ንምንታይ ብኡኡ ውሉድ ኮንኩም ኢኹም ውሉድ አምላኽ ማለት ወራሳ አምላኽ ማለት እኳ እዩ መጽሐፍ ክዛረብ ከሎ ሮሜ 8 ንክርስቶስ መዋርስቱ እሱ ዝወረሶ ኩሉ ኢኻ ወሪስካዮ ስለዚ እኳ እዩ ንኣምላኽ ድማስ ወረስቱ ልዕሊ ዝውርሻዚ እንታይ ትጽበለኻ ሎሚ ንቓሕ መን ምዃንካ ፍለጥ ሎሚ ንቕሒ መን ምዃንክ ፍለጢ ኣብ ዝኾንክዮ ዘለኺ ክውንነት ብናይ ሕጂ እምነት ምንባር ጀምሪ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንክርስቶስ መዋርስቱ ንኣምላኽ ወረስቱ ኮይንና ኢና ኣብ ህይወት ዘድልየና ኩሉ ሒዝናዮ ኢና ኣብ ህይወት ዘድልየና ኩሉ ረኺብናዮ ኢና ኣምላኽ በኣና ተወሪሱ እዩ ክብሪ ንኣምላኽ ይኹን
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يهم سدليكم حاجز كن لخالكم هنا شالوم